እቲ ታሪክ ክጅምር ኣብ ኣሜሪካ ኣብ ካሊፎርኒያ ከተማ ውሽጢ ኮይኑ ጀምስ ዝተባህለ ኣብ ክልተ ቆልዑ ምስ ሓደ ወዲ ትራቪስ ኮይኖም ናይ ኩስቲ ግጥም እንዳተዓዘቡ ንርኢ። ትራቪስ ናይ ኩስቲ ውድድር ካብ ዝፈትዎ ዓይነት ስፖርት ኮይኑ ኣብ ቤት ትምህርቲ ከማን ምስ መዛንኡ እንተተባኢሱ ከም ጉስተኛ ክሳብ መወዳእታ ምብኣስ ልማዱ ከም ዝኾነ ንዕዘብ። ትራቪስ ምንኣሱ ኬሊ ዝተባህለት ሓፍቲ ክትልዎ ኸላ ኣቦኦም ጀምስ ኣመና ወልፈኛን ሰኽራምን ብምዃኑ ደቁ ኣብ ህልም ዝበለ ድኽነት ንምንባር ተገዲዶም ኣለዉ። ሓደ መዓልቲ ጀምስ ንወዱ ትራቪስ ሒዙ ናብ ኦርፋን ድሕሪ ምኻድ ንመዘከርታ ዝኾኖ ሓንቲ ንእሽተይ ስእሊ ጥራሕ ሂብዎ ምስ ከደ ትራቪስ ኣቦኡ ገዲፍዎ ንኸይከይድ ኩሉ ዝከኣሎ ዋላ እንተገበረ ኣቦኡ ጀምስ ግን ገዲፍዎ ብምኻዱ በይኑ ክኸውን ተገደደ። ድሕሪ ነዊሕ ዓመታት ትራቪስ ጎኑን ጉስጠኛ ኮይኑ ብዕድመ እውን ዓብይ ንሪኦ። ትራቪስ ንምሸት ዝተዳለወሉ ናይ ሻምፒዮን ግጥም ስለ ዝነበሮ ኣሰልጣኒው ኤድን ኣፍቃሪቱ ዳናን ኩሉ ነገር ኣብ ጎኑ ከም ዘለዎ ይገልጽሉ። እቲ ናይ ግጥም ሰዓት ኣኺሉ ትራቪስ ናብቲ መወዳደሪ ብምእታው ምስ መጋጥምቱ ባእሲ ምስ ጀመረ እተን ናይ መጀመርያ 4 ዙር ዘይመባልዕቱ ኮይነን ብመጋጥምቱ ብልጫ ተወሲድዎ ክዳኸም ንዕዘብ። ድሕሪዚ ግን ትራቪስ ነቲ ዘሕለፎ ናይ መከራ ዓመታት ብምዝካር ኣቦ ገይሩ ነብሲ ድሕሪ ምድላው ንመጋጥምቱ ደጋጊሙ ብምህራም ኣብ መሬት ሰዲሑ ክስዕሮ ከኣለ። ትራቪስ ነቲ ዝብህጎ ዝነበረ ናይ ዓለም ሻምፒዮን ዓወት ብምሕፋሱ ኣብ ዝቕፅል መዓልቲ ፓርቲ ዳልዩ ነቶም ናይ ቀረባ መቃርብተይ ዝበሎም ሰባት ዓዲሙ ብሓንሳብ ኮይኖም ጽቡቕ ግዜ ከሕልፉ ጀመሩ። ናብቲ ፓርቲ ካብ ዝመፁ ሰባት ጆስ ተባሃለ ከም ትራቪስ ኣብ መኸተ ጉስቲ ዝወዳደር ዝነበረ ሰብ ካብ ቤት ማእሰርቲ ተፈቲሑ ምስ ትራቪስ ምስ ተራኸበ ብዝረኸቦ ዓወት ሕጉስ ከም ዝኾነ ንትራቪስ ገለጸሉ። ብተወሳኺ ምስ ኣብ ኦርፋን ዝዓበየ ዴኒስ ተባሃለ ሰብ እውን ናብቲ ፓርቲ ክመፅእ ዓዲምዎ ስለ ዝነበረ ዴኒስ ንትራቪስ ኣብዚ ደረጃ ምብቅዑ ከም ዘኽርዖ ይነግሮ። እቲ ፓርቲ ክሳብ ፍርቂ ለይቲ ተጸንቢሉ የምስሞ ዕዱማት ተበታቲኖም ነናብ ገዝኦም ምኻድ ምስ ጀመሩ ኣሰልጣኒው ኤዲ ንጓሉ ኣሽሊ ናብ ገዛ ክኸዱ ምስ ነገራ ኣሽሊ ግን ሎሚ እንዳተዘናግዐት ኣብ እንዳ ትራቪስ ክትሓድር ከም ትደሊ ገለጸትሉ። ትራቪስን ዳናን ድማ ንኤዲ ጓሉ ንሎሚ ጥራሕ ክትዘናጋዕ ከፍቅደላ ስለ ዝተማሕፀንዎ ኤዲ ንጓሉ ኣሽሊ ንጎ ከም ዝመጽእ ሓቢርዋ ናብ ገዝኡ ኸደ። ንጽባሃይቱ ንጎ ግን ወልሓደ ብዘይተጸበዮ መንገዲ ዳና ንኣሽሊ ካብ ዓቐን ንላዕሊ ሓሽሽ ደቂማ ሞይታ ስለ ዝረኸበታ ብስምባደ ልባ ትመልቕ። ዳናን ትራቪስን ዝገብርዎ ነገር ጠፊእዎም ከሎ ኤዲ ንጓሉ ክወስድ ኢሉ ይመጽእ እሞ ሞይታ ምስ ተዓዘበ ኣብ ከቢድ ሓዘን ኣትዩ ኣምሪሩ ክበኪ ጀመረ። ድሕሪዚ ዝተወሰነ መዓልታት ኣቕፂሩ ኤዲ ናብ ትራቪስ ብምምጻእ ኣብ ናይ ጓሉ ሞት ኢድ ከም ዘለዎ ከም ዝጥርጥሮ ድሕሪ ምንጋሩ ነቲ ጉዳይ ናብ ቤት ፍርዲ ከም ዝወስዶ ይነግሮ። ናይ ትራቪስ ጠበቓ ትራቪስ ወልሓደ ገበን ከም ዘይብሉ ዋላ እንተነገሮ ትራቪስ ግን ብናይ ኣሽሊ ሞት ነብሱ ብምውቃስ ጥፍኣተኛ ከም ዝኾነ ባዕሉ ይኣምን። ብቤት ፍርዲ ን2 ዓመት ተፈሪድዎ ናብ ቤት ማእሰርቲ ኣተወ። ድሕሪዚ ህይወት ቤት ማእሰርቲ ተተሓሒዝዎ ዝነበረ ትራቪስ ኣብቲ ውሽጢ ቤት ማእሰርቲ ካብ ዘለዉ ተሓየርቲ ቦቡ ብዝተባሃለ ዓመፀኛን ብናይ ቦቡ ተኸተልትን ትራቪስ ብዙሕ ሽግር ዋላ እንተበፅሖ ንሱ ግን ዕፅፊ ካብ ምምላስ ተቆጢቡ ኣብቲ እስር ቤት ብስቕታ ንኽቕፅል መረፀ። ኣብቲ ቤት ማእሰርቲ ኣፍቃሪቱ ዳና ክትበፅሖ መፅያ ክሳብ ፍርዲ ወዲኡ ዝወፅእ ብትዕግስቲ ከም ትጽበዮ ቃል ኣተወትሉ። ድሕሪ ዝተወሰነ መዓልታት ድማ ንነዊሕ ዓመታት ርእይዎ ዘይፈልጥ ኣቦ ጀምስ ናብቲ ቤት ማእሰርቲ መፅኡ ንትራቪስ ክበፅሖ ከሎ ትራቪስ ብናይ ኣቦኡ ድፍረትን ኣብ ቅድሚኡ ብምርኣዩን እዚ ክስተት ንትራቪስ ካብ ዓቐን ንላዕሊ ይሕርቆ። በስትማ ትራቪስ ምስ ኣቦኡ ብዝዕለሎ ነገር ተበሳጭኡ ናብ መዕረፊ ክፍሉ ክምለስ ከሎ እቲ ቦቡ ዝተባህለ ዓመፀኛ ኣሱር ከም ቅድሚ ሕጂ ነገር ደሊዎ ኣብ ክፍሉ ኮፍ ኢሉ ይረኽቦ። ትራቪስ ድማ ነቲ ሓሪቕዎን ተበሳጭዎን ዝነበረ ነገር ኣብ ቦቡ ውፅይዎ ንቦቢ ሓሞድን ላዕሊ ስሓኖ። በዝቲ ሞት ቤት ፍርዲ ንትራቪስ ዘይግቡእ ተግባር ኣርኢዩ ብምባል ተወሳኺ 2 ዓመት ወሲኹ ፈረዶ። ድሕሪዚ ድማ ትራቪስ ነፍቃሪቱ ዳና ብምድዋል ካብ ድሕሪ ሕጂ ንዕኡ ክትጽበ ከም ዘይብላን ካልእ ህይወት ክጅምር ዋላ እንትነገራ ዳና ግን ዋላ ከምዚ ኢለ ይረአ እምበር ካባኻ ወፅኣ እሞ ከመይ ኢለ በለቶ።
ድሕሪ ነዊሕ ቤት ማእሰርቲ ናይ 4 ዓመት ትራቪስ ማእሰርቱ ወዲኡ ምስ ወፀ ብተኣማንነት ትጽበዮ ዝነበረት ኣፍቃሪቱ ዳና ብምምጻእ ካብቲ ቤት ማእሰርቲ ናብ ገዛኣ ወሰደቶ። ድራር እንዳበልዑ ከለዉ ድማ ዓርኩጆ ኣብዚ ሕጂ እዋን ፍሉጥ ተጓሳጣይ ከም ዝኾነን ናይ ዓለም ሻምፒዮን ከም ዝረኸበን ገለጸትሉ። ንጽባሓይቱ ድማ ትራቪስ ጆ ኣብ ዝስልጥነሉ ቦታ ተነጊርዎ ብምኻድ ክጽበዮ ድሕሪ ምጽንሑ ጆ ጽብቕቲ መኪና ሒዙ ናብቲ ቦታ ደበኽ በለ። ትራቪስ ንጆ ድሕሪ ምርካቡ ሰላምታ ኣቕረበሉ። ጆ ግን ብዙሕ ብዘይኮነ ዕፅፊ መለሰሉ። ቀፂሉ ትራቪስ ኣብ ቤት ማእሰርቲ ብምእታዉ ንዘቋርጾ ናይ ውሽጢ ህይወቱ ንኽቕጽሎ ንጆ ሓገዝ ምስ ሓተቶ ጆ ግን ብንዕቀት ዝተመልኦ ዘረባ ወል ሓደ ክሕግዞ ከም ዘይክእል ይነግሮ። ጆ ዝገበሮ ከይኣኽሎ ሕጂ ዘሰልጥኖ ዘሎ ሰብ እቲ ናይ ቀደም ናይ ትራቪስ ኣሰልጣኒ ዝነበረ ኤዲ ከም ዝኾነ እውን ይነግሮ። ትራቪስ ብናይ ጆ ንዕቀት ሕርቃኑ ከይበረደሉ ከሎ ካብኡ ይትሕለፍ ብምባል ንሱ ኣብ ቤት ማእሰርቲ ኣትዩ ዝነበረሉ ግዜ ምስ ኣፍቃሪቱ ዳና ከም ዝሓደረ እውን ወስኸሉ። በዝትማ ትራቪስ ሕርቃኑ ኣብ ጫፍ በፂሑን ዓቕሉ ተጸንቂቑን ንጆ ብምሕናቕ ክበኣስ ኣብ ጫፍ በፂሑ እኳ እንተነበረ ግን ሃንደበት ፖላይስ ናብቲ ቦታ ብምምጽኦም ትራቪስ ነብሱ ብምቁፅጻር ንጆ ገዲፍዎ ይኸይድ። ድሕሪ እዚ ትራቪስ ብሕርቃን ተመሊኡ ናብ ኣፍቃሪቱ ዳና ብምኻድ ምስ ዓርኩጆ ብሓደ ምድቃሳን ዘይምድቃሳን ምስ ሓተታ ዳና ድማ ዝነበሮ ኩሉ ነገር ተሸይጡ ካሕሳ ምስ ተኸፈለ ድሕሪኡ ዘሎ ህይወታ ድማ ገንዘብ ሲኢናን ከፊእዋን ብምባሩ ጆ ድማ ብድኹም ጎና ከም ዝመፀን ንገንዘብ ኢላ ድማ ሓደ ለይቲ ምስኡ ከም ዝሓደረትን ገለጸትሉ። ትራቪስ በዚ ሓሪቑ ኣብ ልዕሊኣ ቆይቋ ምስ ጀመረ ዳና እውን ካብ ገዛ ክወፀላ ነገረቶ። ትራቪስ ካብ ናይ ዳና ገዛ ድሕሪ ምውፅኡ ናብቲ ምጽዋ ኣብ ኦርፋን ዝዓበየ ዴኒስ ብምኻድ ንዝተወሰነ መዓልቲ ክሕድሮ ምስ ሓተቶ ዴኒስ እውን ብዘይ ተቃውሞ ፍቓደኛ ብምዃን ናብ ገዝኡ የእተዎ። ድሕሪ እዚ ትራቪስ ምስ ዴኒስ ክነብር ጀሚሩ ድሕሪ ዝተወሰነ መዓልታት ሰልዲ ስለ ዝሰኣነ ትራቪስ ንዴኒስ ናብቲ ብኻብ ሕጊ ወፃኢ ናይ ጉስጢ ውድድር ብምክያድ ፍሉጥ ዝነበረ ሪኮ ዝተባሃለ ሰብ ንኽወስዶ ይሓቶሞ ዴኒስ ድማ ናብቲ ዝበሎ ቦታ ክወስዶ ከኣለ። ትራቪስ እቲ ሪኮ ዘካይዶም ውድድራት ኣመና ሓደገኛታት ከም ዝኾኑ ዋላ እንተተገንዘበ ግን ኣማራጭ ስለ ዘይነበሮ ናብቲ ውድድር ይኣትሞ ነቲ ተጋጣሚው ብዙሕ ገጽ ከይርኣየ ብምስዓር ዝተወሰነ ሰልዲ ክረክብ ከኣለ። ድሕሪ እዚ ዴኒስ ፍራንክ ዝተባሃለ ናይ ባዕሉ ጅም ዘለዎ ሰብ ይፈልጥ ብምንባሩ ንትራቪስ ምስ ፍራንክ ክሰርሕ ናብኡ ምስ ወሰዶ ፍራንክ ግን ትራቪስ ናብ ቤት ማእሰርቲ ኣትዩ ብምንባሩ ኣብ ትሕቲኡ ክቆፅሮ ፍቓድ ክህቦ ይደለየን። ግን ዴኒስ ንፍራንክ ስለ ዝለመኖ ፍራንክ ንትራቪስ ኣብ ናይ ጽሬት ሰራሕተኛ ክቆፅሮ ይሰኣማ። ኣብቲ ወቕቲ ኣብቲ ጅም ዝለማመድ ማይክል ዝተባሃለ ብፍራንክ ዝስልጥን ንፉዕ ተጓሳጣይ ድሕሪ ዋርሕ ምስ ጆ ዘለዎ ከቢድ ውድድር ኣብ ዝቀራረበሉ ዝነበረ ግዜ ትራቪስ ይሪኦ። ትራቪስ ንማይክል ምስ ጆ ክገጥም ከሎ እንታይ ዓይነት ቴክኒክ ክጥቀም ከም ዘለዎ ክነግሮ ዝሰምዐ ፍራንክ ንትራቪስ ካብ ስርሑ ወፃኢ ነገራት ብምግባሩ ሓሪቑ ብነድሪ ይቋየቆ። ኣብቲ ውሽጢ ጅም ንኻልኦት ጉስጠኛታት ዘሰልጥን ሃሪ ዝተባሃለ ሰብ ፍራንክ ኣብ ልዕሊ ትራቪስ ክንድር ሰሚዑ ትራቪስ ስለ ዘደንገጾ ንትራቪስ ጸዊዑ ፍራንክ ኣብ ዘይብሉ እዋን እንተመፅዩ ብነፃ ከም ዘሰልጥኖ ንትራቪስ ይነግሮ። ድሕሪ ዝተወሰነ ግን ትራቪስ ምስ ሃሪ ብሕቡእ ስልጠና ይወስድ ከም ዘሎ ስለሰምዐ ንትራቪስ ካብ ናይ መጀመርያ ዝባእሰ ቆይቋ ኸፈተሉ። ድሕሪ ሰዓታት ግን ፍራንክ ማይክል ዝገጥሞ ብኤዲ ንዝሰልጥን ዘሎ ጆ ብምዃኑ ትራቪስ ድማ ቅድሚ ዓመታት ብኤዲ ስለዝሰልጠነ ንትራቪስ ምስ ማይክል ብምግጣም ከለማምዶ ይሓስብ እሞ ንትራቪስ ድማ ምሳይ ኣብ ውሽጢ ኣትዩ ክፍትን ብምባል ዕድል ይህቦ። በዝትማ ህይወት ትራቪስ እናተዓረየ ኣብ መስመር እንዳኣተወን ምስ መፀ ናብቲ ኣብ ቤት ማእሰርቲ ከሎ ደሃዩ ክገብር ዝበፅሖ ኣቦኡ እድሃዩ ንምግባር ናብቲ ዝሰርሓሉ ቦታ ኣምርሐ። ድሕሪ እዚ ትራቪስ ናብ ኣቦኡ ኸይዱ ድሕሪ ምርኻቦም ቆልዓ ከሎ ኣቦኡ ኣብ ልዕሊኡ ብዝፈፀሞ ነገር ከም ዝተሰምዖ ምስ ነገሮ ኣቦኡ ድማ ብሓጎስ ነቢዑ ንትራቪስ ሓደ ዝተዓሸገ ፖስጣ ይህቦ። ትራቪስ ነቲ ፖስታ ምስ ከፈቶ መንኣስ ሓፍቱ ኬሊ ሕጂ ዓባይ ጋል ኮይና ኣደ ክልተ ቆልዑ ከም ዝኾነት ዘርኢ ስእሊ ተዓሰበ። ኣብቲ ድሕሪ እቲ ስእሊ ቴሌፎናት ተጻሒፉ ነበረ እሞ ኣቦኡ ጀምስ ንትራቪስ ኣብ ዝጠዓሞ ግዜ ኸይዱ ክሪኣ ይነግሮ።
ንጽባሕቱ ትራቪስ ሚስ ዴኒስ ኣብ ውሽጢ ገዛ ከሎ ብሜሴጅ ማይክል ወዲቑ ብዘጋጠሞ ጉድኣት ኣብ ሆስፒታል ከም ዝኣተወ ስለ ዝተነገሮ ትራቪስ ብቕልጡፍ ናብቲ ሆስፒታል ኣምርሐ። ኣብቲ ሕክምና ማይክል ብዘጋጠሞ ሓደጋ ምኽንያት ኣብ ኢዱ ጉድኣት ስለ ዝበጽሖ ምስ ጆ ተሓሲቡ ንዝነበረ ግጥም ከም ዝተረፈ ምስ ሰምዐ ትራቪስ ብቕጽበት ኣብ ክንዲ ማይክል ምስ ጆ ባዕሉ ክገጥም ንፍራንክ ሕቶ ቕረበ። ፍራንክ ግን ንትራቪስ ምስ ጆን ንምግጣም ብቑዕ ኣይኮነን ኢሉ ዋላ እንተሓሰበ ትራቪስ ግን ብተደጋጋሚ ብዛዕባ እቲ ጉዳይ ንፍራንክ ስለ ዝጨቕጭቆ ፍራንክ ነቲ ዕድል ክህቦ ወሰነ። በታ መዓልቲ እቲኣ ድማ ፍራንክን ትራቪስን ኮፍ ኢሎም ናይ ውሽጦም ክዕልሉ ድሕሪ ምጽናሕ ካብ ካልእ መዓልቲ ብዝተፈለየ ተሰሚዖም ኮፍ በሉ። በዚ ድማ ፍራንክ ንትራቪስ ነቲ ውድድር ከም ዝዕወተሉ ክገብር ከም ዝኾነ ቃል ኣተወሉ። ንጽባሕቱ ሃሪ ናብ ኤድን ጆን ብምኻድ ንማይክል ተኪኡ ትራቪስ ኣብቲ ውድድር ከም ዝሳተፍ ምስ ነገሮም ኤድ ግን ንናይ ጓሉ ሞት ምኽንያትሉ ዝሓስቦ ሰብ ዳግማይ ናብ ውድድር ብምእታዉ ደስ ክብሎ ይከኣለን። በዚ ድማ ትራቪስ ነቲ ውድድር ጽቡቕ ገይሩ ምልምማዱ ምስ ቀጸለ ደስ ብዘብል መልክዑ ድማ ምስታናት ዘለዎም ሽግር ፈቲሖም ከም ቀደሞም ንምዃን ይፍትኑ። ሓደ መዓልቲ ትራቪስን ዳናን ኣብ ካፌ ኮፍ ኢሎም ኣብ ዝዕልሉሉ ዝነበሩ እዋን ጆ ብምምጽኡ ትራቪስ ንበይኑ ኮይኑ ምስ ጆ ምዝርራብ ጀመረ። ክልቲኦም ተጓሰቲ ኣብ ዝዘራረብሉ ዝነበሩ እዋን ጆ ሃንደበት ቅድሚ ዓመታት ኣሽሊ ብሓሽሽ ክትመውት ዝገበራ ባዕሉ ከም ዝኾነን ንዕኡ እውን ኣብ ቤት ማእሰርቲ ኣትዩ ክሳቐ ዝገበረ ሰብ ባዕሉ ምዃኑ ብኹርዓት ኣብ ዝተዛረበሉ እዋን ትራቪስ ሓሪቑ ንጆ ክሳዱ ይሓንቆ። እንተኾነ ግን ትራቪስ ንኹሉ ነገር ኣብቲ ውድድር ማእኸል ሕኑቕ ክፈዲ ብምድላዩ ኣብ ልዕሊ ጆ ካልእ ስጉምቲ ካብ ምውሳድ አንሳሒቡ ይረጋጋ። ንጽባሕቱ ኩሉ ተሓቂ ካብ ትራቪስ ሰምዐ ዳና ናብ ኤድ ብምኻድ ሰልጣኒ ጆ ምስ ናይ ጓሉ ኣሽሊ ዘለዎ ርክብ ኩሉ ነገር ነገረቶ። ድሕሪ መዓልታት ድማ ናይቲ ውድድር መዓልቲ ይበጽሕ እሞ ቅድሚ እቲ ውድድር ኤዲ ናብ ትራቪስ ብምኻድ ሕጂ ኩሉ ነገር ከም ዝተገለጸሉ ብምንጋር ብናይ ጓሉ ሞት ንሱ ጥፍኣተኛ ከም ዘይኮነ ከም ዘረጋገጸ ድሕሪ ምንጋር ኣብቲ ውድድር ጽቡቕ ክገጥሞ ተመነየሉ። ኣብ መወዳእታ ድማ ብሃንቆታ ኣብ ትጽቢት ዝነበረ ብትራቪስን ጆን ዘሎ ግጥም ተጀሚሩ ክልቲኦም ኣብ ማእከል ህዝቢ ተፋጠጡ። ኣብ ናይ መጀመርያ 3 ዙር ድማ ጆ ኣብ ልዕሊኡ ጸብለል ብምባልን ብምስራርን ልዕልንኡ ንተዓዘብቲ ኣመስከረ። ኣብ ግዜ ዕረፍቲ ድማ ፍራንክ ንትራቪስ ዘባራትዑን ዘነቓቕሑን ምኽርታት ስለዝለገሰሉ ካብ 4ይ ዙር ንድሓር ትራቪስ ተመሓይሹ ምስ ጆ ኣብ ህልኽ ዘለዎ ግጥም ተጸሚዶም ጸንሑ። ብኸምቲ እንዳኸደ ኣብ ናይ መወዳእታ ዙር ምስ በጽሑ ኤዲ ናብ ጆ ቀሪቡ ንጓሉ ክትመውት ዝገበረ ንሱ ምዃኑ ከም ዝፈልጥ ይነግሮ። ጆ ኣብ መንጎ ውድድር ካብ ሰልጣኒኡ ዘይሓሰቦ ነገር ብምስምዑ ብስምባደ ነገራት ከቢድዎ ከሎ ቃጭል ተደዊሉ እቲ ናይ መወዳእታ ዙር ውድድር ተጀመረ። ትራቪስ ድማ ካብ ናይ ጆ ብተጻራሪ ብህልኽን ስኑ ብምንካስን ግጥም ጀሚሩ ነታ እምርኡ ደንዚዙ ዝነበረ ጆ ብኸበድቲ ጉስቲ ደጋጊሙ ምስ ሃረሞ ጆ ነብሱ ምክልኻል ተሳኢንዎ ካብ ትሪንግ ወጻኢ ወዲቑ ተሰረረ። በዚ ድማ እቲ ናይ ሰዓራይ ቁልፊ ንትራቪስ ተዋሃቦሞ ትራቪስ ነቲ ናይ ቀደም ክብሩን ዝንኡን ኣምሊሱ ኣብ ናይ ጉስጢ መድረኽ ዳግማይ ክነግስ ከኣለ። ድሕሪ ዓወት ንጽባሕቱ ትራቪስ ምስ ኣፍቃሪቱ ዳና ብምዃን ከባቡ ብዝረኸቦ ቴሌፎን ተደዋዊሉ ናብ መንኣስ ሓፍቱ ኬሊ ብምኻድ ይረኽባ። ኣብ መወዳእታ ድማ ንነዊሕ ዓመታት ነዘይረኣየቶ ሓዋ ብምርካባ ሓቑፋ ትበክን ዝነበረት ኬሊ እንዳረኣና ትዕዝብትና ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮሜንት ሴክሽን ኣቕምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም ንዓኹም።